ሰላም ተኸታተልቲ መንፈሳዊ መደብ ንትመሃር ኩልነ ሎሙን ከም ትወትሩ ብሓደስቲ መንፈሳዊ ሕቶታት መፂናኩም ኣለና ሓቢርና ንከታተል። ናይ ወንጌለ ማቴዎስ መወዳእታ ናብ ወንጌለ ማርቆስ እንሰጋገረሉ እዩ። መልሲ ኣብ መወዳእታ ክንገድፈልኩም ኢና። ሰናይ ምክትታል። ቀዳመይቲ ሕቶና ጎይታ ንጻድቃን ብክብሩ ኣብ ዝመጸሉ ግዜ እንታይ ኢልዎም? ሀ አንቱም ናይ አበይ ብሩኻት ለ ዓለም ክፍጠር ከሎ ዝተዳለወልኩም መንግስቲ ውረሱ ሐ ናባይ ንዑ መ ኩሉ መልሲ። ካልአይቲ ሕቶና ኣብ ፈተነ ከይተኣትዉ ተጊህኩም ጸልዩ ዝብል ጥቕሲ ኣበይ ይርከብ? ሀ ወንጌለ ማቴዎስ 25 ፍቕዲ 46 ለ ወንጌለ ማቴዎስ 26 ፍቕዲ 41 ሐ ማቴዎስ 27 11 መ ማቴዎስ 28 ፍቕዲ 19 ሳልሰይቲ ሕቶና ጎይታ ኣብ ዝተሰቕለሉ ግዜ ኣብ ዓለም ብምሉእ ጸልማት ዝኾነሉ ካብ ሰዓት ክንደይ ክሳብ ሰዓት ክንደይ ነይሩ? ሰዓታት ብግእዝ እዩ። ሀ ካብ ሰዓት 1 ክሳብ ሰዓት 3 ለ ካብ ሰዓት 3 ክሳብ ሰዓት 6 ሐ ካብ ሰዓት 6 ክሳብ ሰዓት 9 መ ካብ ሰዓት 9 ክሳብ 11 በብ ዘለናዮ ሰላም። ዝነበራና ሕቶታት ኣብዚ ተወዲኡሎ ኣብ ዝመጽእ ብኻልእ ሕቶታት የራኸበና። በብ ዘለናዮ ሰላም